ኩላትና፣ እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ግብሪ ሃዋርያት ሳልሳይ ምዕራፍ ካብ ጥቕሲ 19 ስጋዕ 26። እምበኣርስኸ ሓጢኣትኩም ምእንቲ ክሕደገልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም፣ ነቲ ቅድም ንኣኻትኩም እተሓርየ ክርስቶስ ከኣ ምእንቲ ክሰደልኩምሲ፣ ተነስሑን ተመለሱን። ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ እተዛረቦ ዘመን ምቕናዕ ኩሉ፣ ሰማይ ንየሱስ ክትቅበሎ ይግባእ እዩ። ሙሴ ድማ፣ እግዚኣብሔር ኣምላኽኩም ከምዚ ኸማይ ዝበለ ነቢይ ካብ ኣሕዋትኩም ከተንስኣልኩም እዩ እሞ፣ ንሱ ዝብለኩም ዘበለ ኩሉ ስምዑ። ኪኸውን ከኣ እዩ፣ ነቲ ነቢይቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ። ኩላቶም ነቢያት ድማ ካብ ሳሙኤል ሒዞም ክሳዕቶም ብድሕሪኦም እተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ። ንስኻትኩም ውሉድ ነቢያትን ውሉድ እቲ ኣምላኽ ንኣብርሃም፣ "ኩሎም ኣህዛብ ምድሪ ብዘርእኻ ክባረኹ እዮም" ኢሉ ምስ ኣቦታትና ዝኣተዎ ኪዳን ኢኹም። ኣምላኽ ንነፍሲ ወከፍ ካብ ክፍኣቱ እናመለሰ ምእንቲ ክባርኸኩም፣ ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ ይብለና። እዚ ቃል እዚ ዘንበብክዎ ኣብ ግብሪ ሃዋርያት ምዕራፍ 3፣ ሳልሳይ ምዕራፍ፣ ሃዋርያ ጴጥሮስ እቲ ካልኣይ ስብከቱ፣ ቀዳማይ ስብከቱ ኣብ ካልኣይ ምዕራፍ ድሕሪ ምራድ መንፈስ ቅዱስ ነዊሕ መልእኽቲ ከም ዝሃበ፣ ኣብ ሳልሳይ ምዕራፍ ከኣ እዚ ሕጂ ሒዝናዮ ዘለና ድሕሪ ምሕዋይ እቲ ካብ ዝውለድ ኣትሒዙ ምግዱር ዝነበረ ሰብኣይ ምፍዋሱ ዝሰበኾ ስብከት እዩ። ሎም መዓልቲ ክንሪኦ ደልየ ዘለኹ ኣብዚ ቃል እዚ፣ ኣብዚ ዘንበብናዮ ሕጡብ ጽሑፍ፣ እቲ ቀንዲ መልእኽቲ ተነስሑን ተመለሱን ዝብል እዩ። ስለዚ እቲ መልእኽትና ተነስሑ፣ ተመለሱ ዝብል እዩ። እቲ ተነስሑ ዝብል ካብ ሜታኖያ ዝብል ናይ ግሪክ ቃል ተተርጎመ ክኸውን ከሎ፣ እቲ ምንሳሕ ማለት ኣተሓሳስባኻ ምቕያር፣ ኣብ ኣእምሮኻ ለውጢ ምግባር፣ ኣብቲ ሓሳብካ። ቅድም ካልእ ትሓስብ ኔርካ፣ ተነሳሕ ምስ ተባህለ ግን ናይ ቀደም ሓሳብካ ሓዲግካ ካልእ ሓድሽ ሓሳብ ምሕሳብ። መገድኻ ትኸዶ ዝነበርካ ቅድም ኣካይዳኻ ቀይርካ መገድኻ ምልዋጥ፣ ናይ ቀደም መገድኻ ገዲፍካ ካልእ መገዲ። እቲ ተመለሱ ዝብል ከኣ ኤፔስትሮፎስ ካብ ዝብል ናይ ግሪክ ቃል ተተርጎመ ክኸውን ከሎ፣ እንታይ ማለት ምዃኑ ክነግሩና ከለዉ፣ እቲ ትርጉሙ ገጽካ ናብዚ ገጹ ክርኢ ጸኒሑስ ገጽካ እንታይ ምግባር? ምምላስ። ገጽካስ ናብዚ ክኸይድ ጸኒሑ፣ ቃል ኣምላኽ ደጋጊሙ ገጽና ናብ እግዚኣብሔር ክንመልስ፣ ቅድም ገጽና ናብ ኣምላኽ ኣይነበረን። እቲ ገጽ ንኣምላኽ ይርኢ ነበረን። ንኻልእ ገጹ፣ እቲ ገጹ ዝኸይድ ዝነበረ፣ ንኻልእ ዝርኢ ዝነበረስ ተመለስ ክብል ከሎስ ገጽካ ምለሶ ናብ ኣምላኽ። ተነስሑን ኣእምሮኹም፣ ሓሳብኩም፣ መገድኹም ለውጡ። ገጽኩም ናብ ኣምላኽ ምለሱ። እቲ ናይ ቀደም ኣካይዳኹም ሕደጉ። እቲ ናይ ቀደም ግብርኹም ሕደጉ። እቲ ጸላእቲ ኣምላኽ ኮይንኩም ተመላለስኩምሉ ግዜ ይኣክል። እቲ ኣንጻር እግዚኣብሔር ዝኸድኩሞ ብሓሳብኩም፣ ብግብርኹም፣ ብኹሉ ነገራትኩም ይኣክል። ተነስሑ ዝብል ቃል እቲ ዘደንቕ ኣብ መጽሓፍ ቅዱስ እልቢ ዘይብሉ ግዜ እዩ ተጻሒፉ ዘሎ። ኣብ ብሉይ ኪዳን ካብ ሙሴ ጀሚሩ ኩሎም ነቢያት ዝሰበኽዎ ስብከቶም ተነስሑ፣ ተመለሱ ዝብል እዩ። ካልእ መልእኽቲ ይነበሮምን። ናብ ኣምላኽ ተመለሱ፣ ገጽኩም ናብ ኣምላኽ ምለሱ፣ ናይ ሓጢኣት መገድኹም ሕደጉ፣ ንእግዚኣብሔር ንገጹ ንዕኡ ንኣምላኽ ድለይዎ ኢሎም ናይ ብሉይ ኪዳን ነቢያት ደጋጊሞም ንህዝቢ እስራኤል ተዛሪቦሞ። እቲ ናይ መወዳእታ ነቢ ዮሃንስ መጥመቕ እውን ኣብ በረኻ ዝእውጅ ድምፂ ኮይኑ ምስ መፀ፣ "ተነስሑን ተመለሱን" እናበለ እናኣወጀ ይመፅእ። "መገድኹም ቀይሩ፣ መገድኹም ናይ ቀደም ሕደጉ፣ ኣቱም ውሉዳት ማን ካብቲ ቁጥዓ ምእንቲ ክትድሕኑስ መገድኹም ኣቕንዑ፣ ልብኹም ኣቕንዑ፣ ጎባጥ ልብኹም ይቕናዕ፣ ሽንጭሮ ዝኾነ ልብኹም እንደገና ልዕል ይበል፣ ልዕል ዝበለ ትሕት ይበል፣ ንእግዚኣብሔር ናይ ክብሪ እግዚኣብሔር ክመጽእ እሞ ልብኹም ኣዳልዉ፣ ተመለሱ" ኢሉ ዮሃንስ በተን ዝነበረኦ ሓፀርቲ ግዜ ዝሰበኸን ተመለሱ ዝብል እዩ። ጎይታና የሱስ ክርስቶስ ድሕሪ ጥምቀት ማይ ኣብ ዮርዳኖስ ብሓይሊ መንፈስ ቅዱስ በርቲዑ ናብ ናዝሬት ክኸይድ ከሎ ዝሰበኾ ስብከት ተርኢናዮ። መንግስቲ ኣምላኽ ቀሪባ እያ እሞ ተነስሑን ተመለሱን። ናይ መጽሓፍ ቅዱስ ስብከት ተነስሑን ተመለሱን እዩ። ሓጢኣትኩም ሕደጉ፣ መገድኹም ቀይሩ፣ ከም ቀደም ኣይትኹኑ። ናይ ቀደም ናብራኹም ይለወጥ፣ ናይ ቀደም መገድኹም ይለወጥ። እቲ ብዘይ ኣምላኽ ዝነበርኩሞ ግዜ የቋርጽ። ሓድሽ ህይወት ጀምሩ፣ ምስ ኣምላኽኩም ተዓረቑ፣ ናብ እግዚኣብሔር ተመለሱ፣ ሓጢኣት ሕደጉ ዝብል ስብከት እዩ የሱስ ክርስቶስ ሰቢኹ። እቶም ሰዓብቱ ደቂ መዛሙርቱ ድማ ንሱ ምስ ከደ ኪዱ መንግስቲ ኣምላኽ ስበኹ ምስ በሎም፣ ሃዋርያት ድማ ዝሰበኽዎ ለውጢ ዘይብሉ እዩ። ሙሴ ዝሰበኾ ስብከት ሰቢኾም፣ ነቢያት ዝሰበኽዎ ስብከት፣ ዮሃንስ መጥመቕ ዝሰበኾ ስብከት፣ እቲ ልዕሊ ኩሉ ዝኾነ ንጉስ ነገስታት ጎይታ ጎይቶት የሱስ ክርስቶስ ድማ ኣሰሩ ክስዕቡ ስለ ዘለዎም ንሱ ዝሰበኾም ስብከት ከዓ ስዒቦሞ። ተነስሑ፣ መንግስቲ ኣምላኽ ቀሪባ ኣላ። እንተ ዘይተነሳሕኩም ክብሪ እግዚኣብሔር ኣይመጽእን እዩ። እቲ ትጽበይዎ ወዲ ኣምላኽ ኣይግለጽን እዩ። ምእንቲ ክግለጽ ክትርእይዎ ተነስሑ፣ ተመለሱ። ካብ ኣምላኽ ክትሃድም፣ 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 ክትሃድም ኔርካ፣ ክትጎይ ኔርካ ሲ ሓደ መዓልቲ ግን ዘይተርፈካ ኣብ ቅድሚኡ ደው ክትብል ኢኻ። ክትሃድም ኔርካስ ብኡ ጌርካ ሃዲምካ ኣይትጠፍእን ኢኻ። ካብ ገጽ እግዚኣብሔር ርሒቕካስ ንዘለኣለም ካብ ገጽ እግዚኣብሔር ክትርሕቕ ኣይትኽእልን ኢኻ። ሓደ መዓልቲ ኣካይዳኻ ከቋርጽ እዩ፣ ደው ክትብል ኢኻ። ናይ ምድሪ ህይወትካ ክውዳእ እዩ። ኣብ ቅድሚ እግዚኣብሔር ፊት ንፊት ገጽካ ምምላስ ኣቢኻ ኔርካስ ክትምለሰሉ ኣብ ዘይትኽእል ኢምፓስ ኣብ ዝኾነ መሕለፊ ኣብ ዘይብላ ፊት ንፊት ምስ ኣምላኽ ሓደ መዓልቲ ክትራኸብ ኢኻ ገጽ ንገጽ። ስለዚ ሕጂ ግዜ ከሎ፣ ገና ከሎ፣ ኣምላኽ ሂብና ከሎ ዕድል ብዝኾነ ይኹን መገዲ እግዚኣብሔር ክዛረበና ከሎ ተመለሱ፣ ተነስሑ። ኣኻይዳኹም ምስ እግዚኣብሔር ኣመዓራርዩ። ናይ ቀደም መገድኹም ቀይሩ። ንእግዚኣብሔር ድለይዎ፣ ገጹ ድለዩ፣ ለውሃቱ ድለዩ፣ ምሕረቱ ድለዩ፣ ከኣልነቱ ድለዩ። ነቲ ዝፈጠረኩምን ዝደኮነኩምን እግዚኣብሔር ድለዩ፣ ተመለሱ ናብኡ ኢሉ እዩ ቃል ኣምላኽ ዝነግረና። ኣብዚ ዘንበብናዮ እቲ ቀንዲ መልእኽቲ ናይ ጴጥሮስ ከምቲ ዝበልክዎ እምበኣር እንታይ ዝብል እዩ? ተነስሑ፣ ተመለሱ። ሰብ ንኽንሳሕ፣ ሰብ ንኽምለስ ክነግረና ከሎ እቲ ቃል ኣምላኽ ኣርባዕተ ነገራት የድልዮ። ናብ ንስሓ ክንብርከኽ፣ ናብ ንስሓ ክመጽእ ስቕ ኢሉ ይመጽእን እዩ። እግዚኣብሔር ዝሰርዖ፣ እግዚኣብሔር ዝገበሮ መገዲ ኣሎ። መጀመርያ ሰብ ክንሳሕ ፍልጠት ኣድልዮ፣ ክፈልጥ ኣለዎ። እቲ ኣምላኽ ዝገለጾ ሓቂ ክርድኦ ኣለዎ። ብዘይ ፍልጠት ናብ ንስሓ ክመጽእ ኣይክእልን። ሓቂ ኸይረኸባ፣ ሓቂ ኸይፈለጣ ናብ ንስሓ ክመጽእ ኣይክእልን እዩ። ሓቂ የድልዮ ሰብ። እቲ ሓቂ ቃል ኣምላኽ እዩ ንሰባት ናብ ንስሓ ክመጹ ዘኽእሎም። ኣምላኽ ዝሃቦ ፍቱን ብቑዕ መሳርሒ ድማ ሓቂ እዩ። ናይ እግዚኣብሔር ሓቂ፣ ሓቂ ቃል ኣምላኽ ባዕሉ ጎይታ ኣብዛ ምድሪ እዚኣ ክመላለስ ከሎ ብምስላ ዝበሎ ቃል ዘገርም ነገር ኣሎ። መጀመርያ ሰብ ንኽንሳሕ ገጹ ናብ ኣምላኽ ምእንቲ ክመልስ ክፈልጥ፣ ሓቂ ክንገሮ ክኽእል ኣለዎ። ሓቂ ኸይተነግሮ፣ ሓቂ ኸይፈለጠ፣ ቃል ኣምላኽ ከይተነግሮ ናብ ንስሓ ክመጽእ ኣይክእልን። እቲ ፍቱን መሳርሒ እግዚኣብሔር ዝሃበና መሳርሒ ንሰባት ናብ ኣምላኽ ክምለሱ ዝገብሮም ቃሉ እዩ፣ ብቓሉ እዩ። ጎይታና የሱስ ክርስቶስ ብምስላ ክዛረብ ከሎ ሓደ ሃብታም ሰብኣይ ከም ዝነበረ፣ ሓደ ድኻ ሰብኣይ ኣልኣዛር ዝበሃል ከዓ ምስኡ ከም ዝነበረ እሞ ሓደ መዓልቲ ግዜ ኣኺሉ እቲ ሃብታም ሰብኣይ ምስ ሞተ፣ እቲ ሃብታም ሰብኣይ ምስ ሞተ ከይተነስሐ ክፉእ ሰብ ስለ ዝነበረ ዝኣተዎ ቦታ ክነግረና ከሎ ኣብ ስቓይ ቦታ ከም ዝኸደ፣ ዝሳቀየሉ ቦታ ህያው ኮንካ ስቓይ ሓሰኹ ዘይመውት ዝበሎ ማለት እዩ። ሲኦል የለን ኣምላኽ ርሕሩሕ እዩ እናተባህለ ይንገር እዩ። ብዙሕ መልእኽትታት ንሰምዖ ዘለና ሕጂ ሳዕሪሩ ዘሎ ንሱ እዩ። ኣምላኽ ኣብ ዳሕራይ ኣብ መወዳእታ ንደቂ ሰባት ንዘይእዙዛት ምስ ኣጋንንቲ ንዝተሓባበሩ ኣብ ሓጢኣት ንዝነብሩ ኣብ ሰማይ ዝቕጻዕ መቕጻዕቲ ሲኦል ዝበሃል ገሃነመ ነፍሳት ዝበሃል ኣሎ። ኣምላኽ ክፈርድ እዩ፣ ጻድቕ ፈራዲ እዩ። ንሓጥኣን ኣብ ሲኦል ከም ዝድርብዮም፣ ንዘይተመልሱ ኣብ ሲኦል ከም ዝድርብዮም ቃል ኣምላኽ ይነግረና እዩ። ብምስላ ክዛረብ ከሎ ጎይታ እቲ ሃብታም ሰብኣይ ብመገዱ ዘይተመልሰ ምስ ሞተ ኣብ ገሃነመ ነፍሳት ኣብ ሲኦል ከም ዝኸደ፣ ኣልኣዛር እቲ ንኣምላኽ ዝፈርህ ሰብ ከዓ ምስ ሞተ ኣብ ገነት ኣብ ሕቑፊ ኣብርሃም ከም ዝኸደ ይነግረና። ኣብ ስቓይ ኮይኑ እቲ ምስላ ክነግረና ከሎ ጎይታ እቲ ሃብታም ሰብኣይ ንእግዚኣብሔር ኣምላኽ እንታይ ከም ዝበሎ፣ "ወኣምላኽ ኣነ ዝተጋግየ ሓሙሽተ ኣሕዋት ኣብ ታሕቲ ኣለውኒ ኣይሞቱን፣ ንሳቶም ምእንቲ ክምለሱሲ ንኣልኣዛር እንታይ ግበሮ ለኣኮ እሞ እንተ ደኣ ካብ ሞት ተመሊሱ ነጊርዎም ሲ ክምለሱ እዮም፣ ካብ ሓጢኣቶም ክምለሱ እዮም፣ ክፈርሑ እዮም።" ጎይታ ዝበሎ ኸዓ እዚ እዩ። ንሱ ኸዓ ኣይኮነን ኢሉ እቲ ሃብታም ሰብኣይ። ኣቦይ ኣብርሃም ካብ ምዉታት ሓደ እንተኸዶምሲ ክንስሑ እዮም፣ ቃል ኣምላኽ ኣለዎም፣ ትንቢት ኣለዎም፣ ነቢያት ኣለዎም፣ ልኡኻት ኣለዎም፣ ናይ ኣምላኽ ኣፍ ኮይኖም ዝዛረብዎ ኣለዎም፣ ቃል ዝነግርዎም ኣለዎም፣ ሓቂ ዘፍልጥዎም ኣለዎም። ነነኹም ይኮነን ኢሉ እቲ ሃብታም ሰብኣይ። ካብ ምዉታት እንተ ደኣ ኸይዱ ለኣዛር ነጊርዎም ሲ ካልእ ነገር እዩ ክኸውን። ካብ ሞት ተሲኡ እንተነገሮም ሲ ክኣምኑ እዮም። ስለዚ ንኣልኣዛር ለኣኮ ይብሎ ዝመለሶ። ንሱ ድማ ንሙሴን ነቢያትን እንተዘይሰምዕዎም ሲ ካብ ምዉታት ሓደ እንተተንስአ እውን ከቶ ኣይክሰምዕዎምን እዮም፣ ኣይክሰምዕዎን እዮም ኢሉ ይዛረብ። ስለዚ እቲ ፍቱን መሳርሒ ንሰብ ናብ ንስሓ ዘምጽኦ ቃል ኣምላኽ ከም ዝኾነ፣ ንሙሴን ነቢያትን ከም ዝለኣኸ ብቓሉ፣ ብወዱ ብየሱስ ክርስቶስ ገይሩ ኸዓ ኣብቲ ዳሕራይ ዘመን ቃሉ ከም ዝለኣኸ፣ ቃሉ ፍልጠት ቃሉ እዩ ንሰብ ናብ ንስሓ ዘምጽኦ። እቲ ቃል ሓቂ እዩ ናብ ንስሓ ዘምጽእ። መጀመርያ ሰብ ናብ ንስሓ ክመጽእ ቃል እግዚኣብሔር ኣምላኽ ክንገር ኣለዎ። ከይተነግረ ቃል ኣምላኽ ንስሓ ኣይከውንን እዩ። ሮሜ ክነግረና ከሎ ሃዋርያ ጳውሎስ ኣብ ምዕራፍ 10 እቲ ፍልጠት ናብ ንስሓ ከም ዘምጽእ ክነግር ከሎ፣ ግናኸ ብኡ ዘይኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑ ኸ ከመይ ገይሮም ብኡ ክኣምኑ? ብዘይ ሰባኺ ኸ ከመይ ገይሮም ክሰምዑ? ከመዮ ኣእጋር እቶም ሰናይ ዘበስራ ክንደይ ጽቡቕ እዩ ዝብል ጽሑፍ እንተዘይተላእኩስ ከመይ ገይሮም ክሰብኩ እዮም? ናብ ንስሓ ዝመልስ መልእኽቲ ከም ዝኾነ ቃል ኣምላኽ ከም ዝኾነ እዩ ዝነግረና። እቲ ፍልጠት ሓቂ ምስ ነገርናዮም ሰባት ናብ ጣዕሳን ናብ ንስሓን ክምለሱ ዝኽእሉ። ብሃሰሰ ልባም ኣይኮነን። እቲ ፍልጠት ሓቂ እዩ ንሰብ ዘንበርክኾ። እቲ ቃል ኣምላኽ እዩ ንሰብ ዘንበርክኾ። እቲ ቃል ኣምላኽ እዩ፣ እቲ ፍልጠት ቃል ኣምላኽ እዩ ናብ እግዚኣብሔር ዝመልሶ። ንሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ከተውፃኩም እያ። እቲ ሓቂ ምስ ፈለጣ እዩ እቲ ሰብ ናብ ንስሓን ናብ ምምላስን ናብ ኣምላኽ ምድላይን ዝመጽእ። ቃል ኣምላኽ ክነግረና ከሎ ኣብ ወንጌል ዮሃንስ፣ ዮሃንስ ሃዋርያ ንምንታይ እቲ ቃል ኣምላኽ ከም ዝጸሓፎ 21 ምዕራፍ ጽሒፉ ዮሃንስ ንምንታይ ከም ዝጸሓፎ እቲ ፐርፐስ ክዛረብ ከሎ ኣብ ምዕራፍ 20 ጥቕሲ 31 ግናኸ የሱስ ክርስቶስ ወዲ ኣምላኽ ምዃኑ ምእንቲ ክኣምኑ ኣሚኖም ከዓ ብስሙ ህይወት ምእንቲ ክረኽቡ እዩ እዚ እተጻሕፈ ይብል። እቲ ጽሑፍ እተጻሕፈ፣ እቲ ቃል ኣምላኽ እተዋህበ፣ እቲ ሓቂ እተነግረ፣ ሰባት በቲ ሓቂ ተረቲዖምሲ ንኣምላኽ ገጹ ክደልዩ፣ ናብ ኣምላኽ ገጾም ክምለሱ፣ ኣካይድኦም ክቕይሩ፣ ሓጢኣት ክሓድጉ፣ ናብራ ዓለም ክሓድጉ፣ እቲ ናይ እግዚኣብሔር ዘይኮነ ነገር ክሓድጉ እሞ ገጾም ናብ እግዚኣብሔር ክመልሱ እዩ እቲ ቃል ሓቂ እተዋህበ። ሰብ ንኽምለስ ፍልጠት ኣድልዮ። እምነት ካብ ምንታይ እያ? ካብ ምስማዕ እያ። ከይሰምዐ ሰብ ናብ እምነት ኣይመጽእን እዩ። ከይሰምዐ ሰብ ናብ ለውጢ ኣይመጽእን እዩ። እቲ ቃል ኣምላኽ ተዋህበና ሰሚዕና ምእንቲ ናብ ኣምላኽ ክንመጽእ፣ ካብ ቅድስና ናብ ቅድስና እናተቐደስና ክንከይድ፣ ናብ እግዚኣብሔር ገጽና እናተጣበቕና እናቐረብና ክንከይድ መሳርሒ ክኾነና እተዋህበና ካልእ የብልናን። ቃል እግዚኣብሔር ኣምላኽ እዩ። ብቓሉ ኢና ንኣምላኽ እንፈልጦ። ብቓሉ ኢና ናብ ንስሓ ንመጽእ። እቲ ቃል ሓቂ እዩ ዝልውጠና። እዚ ቃል ኣምላኽ እዩ። ክብሪ ንኣምላኽ ይኹን። ስለዚ ንሓጢኣተኛ ክምለስ ናብ ንስሓ ቀዳማይ ዘድልዮ ምፍላጥ ሓቂ ከም ዝኾነ ንሓዞ። ሰባት እንተለዉ ንፈልጦም ኣብ ሓጢኣት ዝነብሩ ክምለሱ ክንነግሮም ከለና ቃል ሓቂ ንንገሮ፣ ቃል ወንጌል ንንገሮ። እቲ ሓቂ ምስ ኣተወ ኣብቲ ውሽጦም ርትዒ ዝገብር ንሱ እዩ። ንሱ እዩ ኮንቪክት ዝገብሮ። ሃዋርያ ጴጥሮስ ኣብ ካልኣይ ምዕራፍ ግብሪ ሃዋርያት ክንዛረብ ከለና ነዊሕ ሰዓታት ምስ ተዛረበ፣ ዘገርም ነገር ድሕሪኡ ኸዓ ብዙሕ ምስ ተዛረበ እዩ ዝብል። ዳያሎግ ከም ዝነበረ፣ ስብከት ጥራይ ከም ዘይኮነ ዳያሎግ። እቶም 3000 ሰባት ተመሊሶም ንጎይታ ክቕበሉ ንስሓ ገይሮም፣ ነቲ መሲሕ ቀቲልናዮ ተጋጊና ኢና ኢሎም ተጣዒሶም፣ እንታይ እሞ ንግበር ኢሎም ዝተመልሱ 3000 ሰባት ነዊሕ ሰዓታት ወሲዱ ጴጥሮስ ምስቶም 11፣ እቶም 11 ኸዓ በብሓደ እናረድእዎም፣ እቲ ቃል ሓቂ ኣብ ውሽጦም ምስ ኣተወ ምስ ረትዖም እዮም ወይ ኣነ ኢሎም ክምለሱ ዝኸኣሉ። ስለዚ ቃል ሓቂ ንምምላስ፣ ንምርታዕ ልቢ ሰብ፣ ንምርዳእ ኣእምሮ፣ እቲ ሓቂ ንምፍላጥ ዝሕግዝ ከም ዝኾነ፣ ንንስሓ ክመጽእ ሰብ ሓቂ ከም ዘድልዮ ክንፈልጥ ይደሊ። እቲ ካልኣይ ሰብ ንኽንሳሕ እቲ ሞቲቬሽን፣ እቲ ደራኺ፣ እቲ ካልኣይ ድማ ጓሂ እዩ። ብሓጢኣቱ ሰብ ክጉሂ ኣለዎ። እንተዘይጉሂ ኮይኑ ብሓጢኣቱ ሰብ ናብ ንስሓ ክመጽእ ኣይክእልን እዩ። ሓጢኣትካ ዘየጉህየካ እንድሕር ኮይኑ ካብ ሓጢኣትካ ክትሓድጎ ኣይትደልን ኢኻ። ከይጓሃየ ዝደሓነ የለን። ኩላህና ድሒንና እንተኾይንና ሓደ መዓልቲ ኣካይዳና ኣጣዒሱና ኣሎ፣ ሓጢኣትና ጉሂና ኣሎ፣ በኺና ኣለና፣ ኣነ በዳሊ እየ ኢልና ኣለና። ስለዚ ሓደ ሰብ ናብ ንስሓ ክመጽእ ክምለስ ተኾይኑ ብሓጢኣቱ ክጉሂ ይግብኦ። ብጽድቁ ዝጽብጽብ ትዕቢተኛ ሰብ ኣነ ደኣ ከምዚ እንዴ፣ ኣንዳ እንታይ ባህሊ፣ ሓሸዋ ይብል ቀሸዋ ይብል፣ ኩሉ ደሓን እዩ ምሳይ ንብል እንተ ደኣ ኮይንና ጽዩቕ ጨርቂ እዩ ኣብ ቅድሚ ኣምላኽ፣ ፉንፉን እዩ። ስለዚ ንበዳሊ እግዚኣብሔር ከም ንጹህ ገይሩ ኸዓ ኣይርእዮን። ብበደሉ ዝጉሂ እዩ ምሕረት ዝረክብ፣ ብሓጢኣቱ ዝጉሂ እዩ ምሕረት ዝረክብ። ቃል ኣምላኽ ክነግረና ከሎ ጎይታናን መድሓኒናን የሱስ ክርስቶስ ኣብ ሉቃስ ምዕራፍ 18 ዝሃቦ ክልተ ሰብኣይ ኣብ ቅድሚ ኣምላኽ ዝቐረቡ፣ እቲ ሓደ ፈሪሳዊ እቲ ካልኣይ ከዓ ተጋዊ፣ ክጽልዩ ናብ ኣምላኽ ከም ዝመጹ ይነግረና ኣብ ቤት መቕደስ። እቲ ፈሪሳዊ ደው ኢሉ ብልቡ፣ "ኣምላኽ፣ ኣብ ሰሰሙን ክልተ መዓልቲ ጸውም፣ ካብ ኩሉ ገንዘበይ ከዓ ዕሽር ኣውፅእ፣ ከምቶም ካልኦት ሰባት ከተርቲ፣ ዓመፅቲ፣ ዘመውቲ ወይ ከምዚ ተጋዊ እዚ ስለ ዘይኮንኩ ኣመስግነካ ኣለኹ" ኢሉ ጸለየ። "ከምዚ ሓጢኣተኛ ሰብ እዚ ስለ ዘይኮንኩ ኣመስግነካ ኣለኹ።" ኢሚድየትሊ እታ ዝብላ ዘሎ ባዕላ ንገዛእ ርእሳ ሓጢኣት እያ። ርእሱ ባዕሉ የጽድቕ ኣሎ። ባህሪ ፈሪሳዊ ስጋ ኣብዚኣ መሊኣ እያ። ከማይ የለን፣ ኣነ ይሓይሽ። ሓደ ግዜ ሓንቲ ሓብቲ ከምኡ ኢላሃኒ፣ "ኣነ እኮ ኣብ ዓለም ከለኹ እውን ደሓን እየ" ኢላሃኒ። ሰንቢደ፣ "ኣብ ዓለም ከለኹ እውን እኮ ደሓን እየ ነይረ።" ምድሓን ሓጢኣትካ እንድሕር ዘየጉህየካ ኮይኑ፣ ናይ ቀደም ናብራኻ ዘየጉህየካ እንድሕር ኮይኑ፣ በዳሊ ምዃንካ ተጣዒስካ ኣብ ውሽጥኻ ርትዒ ዘይብልካ እንድሕር ኮይኑ፣ ብሓጢኣትካ እንድሕር ዘይበኸኻ ኮይንካ፣ ጽባሕ ኣይትስሕቅን ኢኻ። እቶም ዝበኽዩ እንታይ ክኾኑ እዮም? ክሕጎሱ እዮም። እቶም ዝበኽዩ ስለ ሓጢኣቶም ዝበኽዩ፣ ድኻታትን ጥሙያትን ክጸግቡ እዮም። እቶም ጽጉባት ግና ክጠምዩ እዮም። እቶም ጥሙያት፣ እቶም ብርእሶም ዘይምክሑ፣ እቶም ርእሶም ዘትሕቱ፣ ሓጢኣተኛታት ምዃኖም ዝእመኑ፣ ወይ ኣነ ሓጥእ ወይ ኣነ በደለኛ ዝብሉ፣ ከምቲ ኣብ መስቀል ተሰቒሉ ዝነበረ፣ ኣነስ ዝበጽሓኒ ኩሉ ብግብረይ፣ ንስኻ ግና ጻድቕ ኢኻ። ኣነ ኣምን ኣለኹ፣ መንግስትኻ ምስ ትመጽእ እባ ተዘከረኒ፣ ንዓይ ንሓጥእ እባ መሓረኒ ዝበለ፣ ብሓጢኣቶም ዝእመኑ ሰባት ጥራይ ኣብ መንግስቲ ኣምላኽ ዝወርስዋ፣ ብሓጢኣቶም ዝጉህዩ ሰባት ጥራይ እዮም ምጽንናዕ ዝረኽቡ። ኣብ ቆሮንጦስ ክነግረና ከሎ፣ ካልኣይ ቆሮንጦስ ሃዋርያ ጳውሎስ ንሰብ ቆሮንጦስ ደብዳቤ፣ ዘጉህ ደብዳቤ፣ መግናሕቲ ዘለዎ ደብዳቤ፣ ኣብ ሓጢኣቶም ጸኒዖም ስለ ዝነበሩ፣ እታ ማሕበር ኣብ ሓጢኣት ኣትያ ስለ ዝነበረት፣ ኣብ ዝሙትን ኣብ ጣዖታትን ዝኸዱ ሰባት ስለ ዝነበሩ፣ ኣብ ማእከል ማሕበር ተሪር ደብዳቤ ጽሒፉሎም፣ ዘጉህ ደብዳቤ ጽሒፉሎም። ብካልኣይ ቆሮንጦስ ክንሪኦ ንኽእል ኢና። ኣይንእደኩምን እየ፣ ክንእደኩም ትጽበዩኒ፣ ኣይንእደኩምን እየ። እንታይ እሞ ዝነኣድ ኣለኩም ኢልዎ። ኩሉ መገድኹምን ኣካይዳኹምን ኣብ ቅድሚ እግዚኣብሔር ጽቡቕ የለን ኢሉ ምስ ጸሓፎ፣ ካብኣቶም ገለ ሰባት ኣዝዮም ጉህዮም፣ ተጣዒሶም፣ በካይድኦም ኣዝዩ ኣጉህዎም። እቲ ናይ ጳውሎስ መልእኽቲ ምስ ሰምዕዎ ተረቲዖም፣ ጉህዮም፣ ብሓጢኣቶም ጉህዮም። ኣብ ጥቕሲ 9ን 10ን ምስ ከድና ኣብ ካልኣይ ቆሮንጦስ ሻብዓይ ምዕራፍ፣ ካባና ጉድለት ምእንቲ ኸይትረኽቡስ ከም ፍቓድ ኣምላኽ ኢኹም ዝጎሄኹም፣ ከም ፍቓድ ኣምላኽ ኢኹም ዝጎሄኹም፣ ንንስሓ ስለ ዝጎሄኹም እምበር ናብ ንስሓ ዝመልስ ጓሂ ከም ፍቓድ ዓለም ዘይኮነ፣ ብሓጢኣትካ ምጉሃይ፣ ካልእ ነገራት ከምዝን ከምዝን ኮይኑ ዘጉህየካ ብዙሕ እንድዩ ዘሎ፣ ካብ ኩሉ ከጉህየካ ዘለዎ ግን ሓጢኣትካ እዩ፣ በደልካ እዩ፣ ድኻምካ እዩ። ንንስሓ ስለ ዝጉሄኹም እምበር ሕጂ ስለ ዝጉሄኹም ኣይኮንኩን ዝሕጎስ ዘለኹ ማለት፣ ጓሂ ከም ፍቓድ ኣምላኽ ንምድሓን ዝኸውን ዘይትጠዓሰሉ ንስሓ እዩ ዘምጽእ። ጓሂ ከም ፍቓድ ዓለም ግና ሞት እዩ ዘምጽእ ኢሉ። ብሓጢኣቶም ዝጉህዩ ክኾኑ ከለዉ እዮም ኣብ ንስሓ ሰባት ዝመጹ። እቲ ሳልሳይ ከኣ፣ ሰባት ናብ ንስሓ ክመጹ ሓደ ዓቢ ነገር ምርዳእ ክህልዎም ዘለዎ ሕያውነትን ፍቕርን ኣምላኽ እዩ። ናይ ኣምላኽ ሕያውነትን ፍቕርን ምርዳእ ናብ ንስሓ ኣምጻካ። ኣብ ሮሜ ክዛረብ ከሎ፣ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ ሱቕ ኢልካ ብበደልካ ትኸይድ ኣለኻ። ንሰራቒ ምስ ረኣኻ ምስ ሰራቒ ሓበርካ፣ ንዘማዊ ምስ ረኣኻ ምስ ዘማዊ ሓበርካ፣ ንዓመፀኛ ምስ ረኣኻ ምስ ዓመፀኛ ሓበርካ። ሕያዋይ ምዃኑ ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ ኢኻ እዚ ትገብሮ ዘለኻ እዩ። ኣምላኽ መሓሪ ምዃኑ ምርዳእ፣ ኣምላኽ ፈቃር ምዃኑ ምርዳእ ናብ ንስሓ የምጻካ። ንእግረ መገደይ ሓደ ነገር ክብል እደሊ። ወለዲ ዝኾንኩም ውሉድ ዘለውኹም፣ ውላድካ ኩሉ ግዜ ትገንሖ፣ ለውሃትካ ዘይርኢ፣ ጭካነኻ ጥራይ ዝርኢ እንተኾይኑ ውላድካ፣ ኩሉ ግዜ ትለኽዖ እንተ ደኣ ኮይንካ፣ ኩሉ ግዜ ገጽ ዘይትህቦ እንድሕር ኮይንካ፣ በታ ሓገዝ ዝደለየላ መዓልቲ፣ ዝወደቐላ መዓልቲ፣ ሓጢኣት ዝገበረላ መዓልቲ፣ እተዓንቀፈላ መዓልቲ ኣይመጽእን እዩ ናባኻ። እንታይ ክገብር ክመጽእ? ብግዜ ደሓን ዘይተቐበልካዮ ሲ በደል ምስ ገበረ ኸኣ ክቕበለኒ ኣቦ ኢሉ ወይ ክትቅበለኒ ኣደይ ኢሉ ኣይኣምንን እዩ። ጭካኔና ጥራይ ክርእዩ የብሎምን ደቅና፣ ለውሃትና ኸኣ ክርእዩ ኣለዎም። ፍቕርና ኸኣ ክርእዩ ኣለዎም። ሓልዮትና ኸኣ ክርእዩ ኣለዎም። ገለ ነገር ምስ ኣጋጠሞም ኣብ ቤት ትምህርቲ፣ ገለ ነገር ምስ ኣጋጠሞም ኣብ ቤተ ክርስቲያን፣ ገለ ነገር ምስ ኣጋጠሞም ኣብ ዝኾነ ሕብረተሰብ፣ ኣቦይ እኮ እንተነጊረዮ ለዋህ እዩ፣ ክምሕረኒ እዩ ዝብል፣ ኣደይ እኮ እንተነጊረያ ለዋህ እያ፣ ክትቅበለኒ እያ፣ መሓሪት እያ ዝብል፣ ከምኡ ጌርና እንተ ዘይዕቢናዮም፣ ምስ በደሉ ካባና እናረሓቑ እዮም ዝኸዱ። ምስ ተጋገዩ ካባና እናረሓቑ፣ ምሕረት ኣይገብረለይን እዩ፣ ክግስጸኒ እዩ፣ ክገንሓኒ እዩ፣ እንታይ ኢለ ናብኡ ክምለስ? ከጉየ እየ፣ ክሓርቕ እዩ እናበሉ ሓዲጎምና እዮም ዝኸዱ። ዝባኖም እዮም ዝብሉና። ንሕያዋይ ወላዲ ግና ምለስዎ ማለት እዩ። እዚ ቃል ኣምላኽ ዝነግረና ከሎ ንሰብ ናብ ንስሓ ዝመልሶ ሕያውነት ኣምላኽ እዩ፣ ፍቕሪ ኣምላኽ። እንተተመለስኩስ ክምሕረኒ እዩ፣ ከምቲ ጥፉእ ወዲ ኣቦይ እንተተመለስኩስ ክምሕረኒ እዩ ኢሉ ስለ ዝሓሰበ እዩ። ካብታ ጠፊኡላ ዝነበረ ከተማ ተመሊሱ ናብ ኣቦኡ ዝመፀ፣ ምሕረት ዝሓተተ፣ ኣቦኡ መሓሪ ምዃኑ ስለ ዝፈለጠ እዩ። ናይ እግዚኣብሔር ምሕረት ምፍላጥ ናብ ንስሓ ይስሕበካ እዩ። እግዚኣብሔር መሓሪ እዩ። እግዚኣብሔር ምምሓርና እምበር ምቕፃዕና ኣይኮነን ዘሐጉሶ። እግዚኣብሔር ሓፍ ከብለና እምበር ክድርብየና ኣይኮነን ዝደሊ። ቃል ኣምላኽ ክነግረና ከሎ ርሕራሔ ናይ እግዚኣብሔር ንሕያዎትን ንኹፋኣትን ፀሓይ የብርቕ እዩ። ሕያዋይ እዩ እግዚኣብሔር። ንጨካናት እኳ ፀሓይ የብርቐሎም፣ ዝናብ ግዜኡ ይህቦም፣ ምግቦም በብዕለቱ ይህቦም። መሓሪ እዩ እግዚኣብሔር። ኣብ መዝሙር ዳዊት ክዛረብ ከሎ ዘገርም ነገር፣ 103 መዝሙር ዳዊት፣ እግዚኣብሔር ርሕሩሕን መሓርን እዩ፣ ንኹራ ደንጓይ ብሳህሊ ድማ ምሉእ እዩ። ኩሉ ግዜ ኣይገንሕን፣ ንዘለኣለም ከ ኣይቅየምን እዩ። ከም መጠን ሓጢኣትና ኣይገብረናን፣ ከም መጠን ኣበሳና ድማ ኣይፈድየናን እዩ። ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ ናብቶም ዝፈርህዎ ይስልጥን። ምብራቕ ካብ ምዕራብ ከም ዝርሕቕ ከምኡ ንኣበሳና ካባና ኣርሓቆ። ከምቲ ወላዲ ንውሉዱ ዝርሕርሓሎም ከምኡ እግዚኣብሔር ንዝፈርህዎ ይርሕርሓሎም እዩ። ፍጥረትና ይፈልጥ እዩ እሞ ሓመድ ምዃንና ይዝክር እዩ፣ ድኹማት ምዃንና ይፈልጥ እዩ እግዚኣብሔር። እግዚኣብሔር መሓሪ እዩ። ነቲ ብጥቓኹም ዘሎ እግዚኣብሔር መሓሪ እዩ በሎ። ኣብ ካልእ ገጽካ ኣይትህደም፣ ናብኡ ገጽካ ምምጻእ እዩ ዘዋፅእ። መሓሪ ስለ ዝኾነ ደንጋፂ እዩ እግዚኣብሔር፣ ኣይክእልን እዩ። ንደቂ እስራኤል ከዳዕ እያ እስራኤል ኢሉ፣ ከዲዓትኒ፣ ንምኽዳዕ ከኣ ልባ ተሰቕለ፣ ካባይ ክትሃድም ጥራይ ደለየት። ኣንቲ እስራኤል ከመይ ኢለ እሞ ክሓድገኪ? ኣምዑተይ ተናወፀ፣ ምሕረተይ ከኣ ውሽጠይ ነደደ። ክምሕረኪ ጥራይ እየ ዝደሊ። እግዚኣብሔር መሓሪ እዩ። እግዚኣብሔር ለዋህ እዩ። ለውሃቱ እዩ ናብ ንስሓ ኣምፂና። ብለውሃቱ፣ ለውሃቱ እግዚኣብሔር እንተተመሊሰስ ክምሕረኒ እዩ ዝብል ምርዳእ እዩ ናብ እግዚኣብሔር ኣምፂና፣ ናብ ንስሓ መፂና። እግዚኣብሔር መሓሪ እዩ። እግዚኣብሔር ፍቕሪ እዩ። ስለዚ እቲ ሓደ ሞቲቬሽን ንሰብ ናብ ኣምላኽ ክመጽእ ዝገብሮ ፍልጠት ሓቂ ብሓጢኣትካ ምጉሃይ፣ እንደገና ኸዓ ሕያውነት እግዚኣብሔር ምርዳእ እዩ ናብ ንስሓ ዘምጽኦ። ራብዓይ ከዓ ናብ ንስሓ ዘምጽኦ ሰብ ኣብ መወዳእታ ከምልጠሉ ዘይክእል ዝነድድ ቁጥዓ ኣምላኽ ከም ዘሎ ምፍላጥ። ብዓመፅ እንተቐጸልካስ ፍርዲ እግዚኣብሔር ከዓ ኣብ መወዳእታ ከም ዝመጽእ ምፍላጥ። ምፍራህ፣ ሲኦል ምፍራህ፣ ገሃነመ እሳት ምፍራህ፣ ፍርዲ ኣምላኽ ምፍራህ፣ ቁጥዓ ኣምላኽ ምፍራህ፣ ኣብ ኢድ ኣምላኽ ምውዳቕ ዘሰክሕ ምዃኑ ምርዳእ፣ እግዚኣብሔር ኣብ መወዳእታ ቆጺሩ ጸብጺቡ ንኹሉ ከም ዝፈርዶ ምፍላጥ፣ ንሱ ድማ ናብ ንስሓ ከም ዝመልስ ቃል እግዚኣብሔር ኣብ ግብረ ሃዋርያት ምዕራፍ 17 ከምኡ ኢሉና ኣሎ። ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ንዓለም ብጽድቂ ዝፈርደላ ካይሮስ ታይም፣ ናይ እግዚኣብሔር ግዜ ብጽድቂ ዝፈርደላ ናይ መወዳእታ ግዜ ኣላ። እግዚኣብሔር ክፈርድ እዩ። ክፈርድ ከሎ ብጽድቂ ዝፈርድ። ስለዚ ሕጂ ገና ከሎ ኢሉ ሃዋርያ ጳውሎስ ኣብ ኩሉ ቦታ ንብዘሎ ሰብ ክንስሑ ይንገር ኣሎ። ንስሓ ዝንገር ዘሎ ንምንታይ እዩ? ኣምላኽ ሓንቲ መዓልቲ ብጽድቂ ዝፈርደላ ግዜ መዲቡ ስለ ዘሎ፣ ኣብኣ ከይበጽሓና ከለና ግና ሕጂ ንስሓ ይስበኽ ኣሎ። ንስሓ ንሰብኽ ኣሎ። ንስሓ ሰብኽ ኣለኹ ኣነ። ተነስሑ ይብል ኣለኹ። ተመለሱ፣ ተመለሱ፣ ኣብ እግዚኣብሔር ንዑ። ብጽድቂ ዝፈርደላ መዓልቲ እግዚኣብሔር መዲቡ ስለ ዘሎ፣ ንብዘሎ ሰብ ኣብ ኩሉ ቦታ ንስሓ ይስበኽ ኣሎ። ስለዚ ንንስሓ ዝጽውዓና ነገር እዚ ክኸውን ከሎ፣ ኣብቲ ዘንበብናዮ ግብረ ሃዋርያት ክንምለስ ይደሊ። ምዕራፍ 6 ካብ 19 ስጋዕ 26 ክንርኢ ከለና፣ ሃዋርያ ጴጥሮስ "ተነስሑ፣ ተመለሱ" ምስ በለ፣ እንተ ተነስሑን እንተ ተመለሱን ሲ ሓሙሽተ በረኸት ከም ዝረኽቡ ዘርዚሩሎም ኣሎ። ሓሙሽተ በረኸት ንዝምለሱ፣ ንዝንስሑ በረኸት። ኣብ ጥቕሲ 19 እንተርኢና፣ "እምበኣርስኸ ሓጢኣትኩም ምእንቲ ክሕደገልኩም።" ቀዳማይ በረኸት እንታይ እዩ? እንታይ እያ ትብል? "ክሕደገልኩም" ድያ ትብል? እስኪ ረእይዋ። "ምእንቲ ክድምሰሰልኩም።" ሓያል ቃል እያ እታ "ክድምሰሰልኩም" ትብል ቃል። ሃዋርያ ጴጥሮስ እዚ ብስራት እዚ ምድምሳስ ሓጢኣት ነቶም ሰባዕቱ ከበስሮም ከሎ፣ ምናልባት ጸሎት ዳዊት ይዝክር ነይሩ ክኸውን ይኽእል እዩ። እንታይ ኢሉ ዳዊት ጸልዩ ኣሎ ምስ ወደቐ ብሓጢኣት? "ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ ከኣ እንታይ ግበሮ? ደምስሶ።" ምኽንያቱ ጎይታናን መድሓኒናን የሱስ ክርስቶስ መጺኡ ከሎ ኣብዛ ምድሪ፣ እቶም ጸሓፍትን ፈሪሳውያንን ነቲ ህዝቢ፣ ነቲ እስራኤል፣ ነቶም ኣይሁዳውያን ሰፍ ዘይብል ሕጊ ንጽድቂ ከእትወካ እዩ፣ ሓጢኣትካ ምእንቲ ክሕደገልካስ እዚ ግበር እናበሉ መወዳእታ ዘይብሉ፣ ክጾሮ ዘይክእል፣ ዘይተኣደነ ሸኽም እዮም ኣሸኪሞሞ ነይሮም። ተጻዒኑ እዩ ነይሩ። ስለዚ ጎይታና የሱስ ክርስቶስ ምስ መጸ ግና እንታይ ኢልዎም? ንሱ ኸኣ በለ፣ "ንስኻትኩም ፈለጥቲ ሕጊ ድማ ንሰብ ከቢድ ጾር ተሰክምዎ፣ ባዕላትኩም ግና ነቲ ጾር ብሓንቲ ጻብዕኩም እኳ ኣይትትንክይዎን ኢኹም እሞ ወይለኹም" ኢሉ ይዘልፎም። እቲ ሕድገት ሓጢኣት ዝርከብ ብምሕላው ሕጊ ተጸባጺብካ ከም ዘይኮነ ኣብኡ ኣሚትሎም። ክትጾሮ ዘይትኽእል ቁጽሪ ዘይብሉ፣ ካብ ምሕጻብ ኢድ ጀሚርካ ምሕጻብ እግሪ፣ ገለ ከይትትንክፍ፣ ኣይትጥዓም፣ ኣይትሓዝ ዝብል ማእለያ ዘይብሉ ሕግታት፣ ምእንቲ ሓጢኣት ከይኮነካ፣ ሓጢኣት ምእንቲ ክርሕቀልካ ዝብል፣ እዚ ኩሉ ሕግታት ምጻር ስኢኖሞ ዓቕሎም ጸቢብዎም ከሎ እዩ ጎይታና የሱስ ክርስቶስ "ኣቱም ኩልኹም እትጽዕሩ ጾር ዝኸበደኩም" ዝበለ፣ ጾር ከቢድዎም ከም ዝነበረ ይዛረብ። ሕድገት ሓጢኣት ብምሕላው ሕጊ ክብጻሕ ከም ዘይክእል፣ ክብጻሕ ዘይክእል ነገር ከም ዝኾነ፣ ምሕረት ኣምላኽን ጸጋ ኣምላኽን ጥራይ ንደቂ ሰባት ምሕረት ክህቦም፣ ሕድገት ሓጢኣት ክህቦም ከም ዝኽእል እዩ ቃል ኣምላኽ ዝነግረና። ኣብዚ ቃል እዚ ከነንብብ ከለና፣ "ክድምሰሰልኩም እዩ ሓጢኣትኩም። ብንስሓ እንተተመሊስኩም ሲ እዚ ተስፋ እዚ ኣሎ። ሓጢኣትኩም ብዝኾነ ይኹን ምብዝሑን ምኽፍኡን ብዘየገድስ እግዚኣብሔር ነቲ ሓጢኣት እንታይ ክገብሮ እዩ? ክድምስሶ እዩ።" ሓጢኣትካ ተደምሲሱልካ ይበልዎ እስኪ ነቲ ጥቓኹም ዘሎ። እዚ ክብል ከሎ እቲ ጸሓፊ ኣብቲ ግዜ እቲ ከምዚ ሕጂ ንሕና ዘለናዮ ምስ ተጻሕፈ ዘይድምሰስ ኣይኮነን። እቲ ሽዑ ዝነበረ ምዕባለ ናይቲ ቴክኖሎጂ፣ ሕጂ በዚ ናይ ቴክኖሎጂ ሓደ ነገር እንድሕር ዘይደለናዮ እንታይ ንገብሮ? ድሊት ዲና ንገብሮ? ድሊት ንገብሮ፣ ንድምስሶ። ዝገርመኩም ተደምሲሱ ግን ኣይኮነን። በዓል ኤርምያስ ተደምሲሳ እሞ በይ ደኣ ክረኽባ እየ እንተ ኢልካዮም፣ ጎራጒሮም ጎራጒሮም እኒሄትልካ ኣብሉኻ፣ ሓጢኣትካ ዘክሩኻ። ኣብቲ ዳሕራይ፣ ኣብቲ ቅድም ዘመን ግን ምስ ጸሓፍዎ፣ እቲ ብራና ይኹን እቲ ዝኾነ ተመሊሶም ክጽሕፍሉ ይኽእሉ እዮም። ይድምስስዎ። ነቲ ዝደምሰስዎ እንተደለይዎ፣ ላዕልን ታሕትን እንተበሉ፣ ዋላ እንተጾሙ እንተጸለዩ ክመልስዎ ኣይክእሉን እዮም። ተደምሲሱ እዩ። እዚ ኣተሓሳስባ እዚ እናሓሰበ እዩ። እንተ ደኣ ተመሊስኩም ብንስሓስ እግዚኣብሔር ሓጢኣትኩም እንታይ ክገብሮ እዩ? ክድምስሶ እዩ። ምስ ደምሰሶስ ተመሊሱ ኣይዝክሮን እዩ። ተደልዩስ ኣይርከብን እዩ። ሓጢኣትካ ክሓድገልካ ከሎስ ቅር ዝብለካ ነገር ክሳዕ ዘይብልካ፣ ካብ ሕልናኻ ውሽጢ ጀሚሩ ኩሉ ብሎት ኣውት ምስ ገበሮ፣ ምስ ደምሰሶ የለን። ብንስሓ ምስ ተመለስካስ ተስፋ ሕድገት ሓጢኣት፣ ተስፋ ምድምሳስ ሓጢኣት ካብ እግዚኣብሔር ከም ዘሎ፣ እቲ ቀዳማይ በረኸት ናይ ንስሓ ንዝንስሑ ሰባት ቀዳማይ በረኸት ዝረኽብዎ እንታይ እዩ? ሕድገት ሓጢኣት። ኩላና ሕድገት ሓጢኣት ንበል። እዚ ሕድገት ሓጢኣት ከዓ it's not by your merit። ንስኻ ጥዑይ ስለ ዝኾንካ ወይ ገለገለ ስለ ዘለካ ርእዩ እግዚኣብሔር ሲ ዝምሕረካ ነገር ኣይኮነን። ኣባኻ ዘብህግ ነገር ኣለኒ እሞ ክምሕረካ ኢሉ ዝምሕሮ ነገር ኣይኮነን። ቃል ኣምላኽ ክነግረና ከሎ ኣምላኽ ባዕሉ እዩ ዝምሕር፣ ብፍቓዱ እዩ ዝምሕር፣ ብጸጉኡ እዩ ዝምሕር። ባህሪኡ ስለ ዝኾነ ምሕረት እዩ ዝምሕር። ምሕረቱ ንዘለኣለም ስለ ዝኾነ እዩ ዝምሕር። ስለ እተመለስካ ጥራይ እውን ኣይኮነን፣ ኣምላኽ መሓሪ ስለ ዝኾነ እዩ። ንሓጢኣትካ ምድምሳስ ባህ ስለ ዝብሎ፣ ሰናይ ክገብር ንኣኻ ባህ ስለ ዝብሎ፣ በደልካ ካባኻ ከርሕቆ ባህ ስለ ዝብሎ፣ ዘይዝከር ገይሩ ሓጢኣትካ ክድምስሶ ስለ ዝደሊ እዩ። እስራኤል ዓመፀኛ እዩ። እስራኤል ሓጢኣት እዩ ዝፈቱ። ከም ዝሓንገረት ኣድጊ እዩ። እስራኤል ኣይሰምዕን እዩ። ምሕረት እግዚኣብሔር ግን ደድሕሪኡ እናሰዓበ፣ ደድሕሪኡ እናሰዓበ፣ ደድሕሪኡ እናሰዓበ ምሕረት እግዚኣብሔር ግን ተሰኪምዎ ነይሩ። እቲ ቃል ኣምላኽ ክነግረና ከሎ ኣብ ኢሳይያስ ምዕራፍ 43 ብዘገርም መገዲ ጽሒፍዎ ኣሎ። ካብ ጥቕሲ 22 ንያዕቆብ ክዛረቦ ከሎ፣ "ኣታ ያዕቆብ ንስኻ ኣይጸዋዕካንን፣ ኣይጸዋዕካንን። ኣታ እስራኤል ግዳይ ኣይገበርካን፣ ፋዕራይ ኣይገበርካን። ገንሸል መስዋዕቲ ምሕራር ኣየቕረብካለይን፣ ብመስዋዕትታትካ ድማ ኣየኽበርካንን፣ ብመስዋዕቲ ብልዒ ኣየትዓብኩኻን፣ ብዕጣን ኣየድከምኩኻን። ንስኻ ግና ብሓጢኣትካ ደኣ ትዓብካኒ፣ ብኣበሳኻ ድማ ኣድከምካኒ እምበር ቀረፋ ገንዘብ ኣይተሻየጥካለይን፣ ብስብሒ መስዋዕቲ ኣየጽገብካንን። ዓመፀኛ ኢኻ።" ድሕሪኡ ጥቕሲ 25፣ "ኣነ" ኢሉ እግዚኣብሔር፣ "ኣነ ስለ ርእሰይ ኢለ ገበንካ ዝድምስስ መሊሰ ኸዓ ሓጢኣትካ ኣይዝክርን። ኣነ ባዕለይ ሰናይ ስለ ዝኾንኩ፣ መሓሪ ስለ ዝኾንኩ፣ ስለ ዝገበርካለይ ኣይኮነን። ኣይጸዋዕካንን፣ ብመስዋዕቲ ኣየጽገብካንን፣ ፋዕራይ ኣይገበርካንን፣ ዕጣን ኣየብጻእካለይን፣ ዕጣን ዑባ ኣየበልካን፣ ኣየብዛሕካዮን ዕጣን። ዝገበርካዮ ነገር የለን፣ ቀረፋ ብገንዘብ ኣይተሻየጥካለይ። ክሪኦ ከለኹስ ብሓጢኣትካ እኳ ደኣ ኢኻ ኣትዒብካኒ፣ ኣትዒብካኒ፣ እግዚኣብሔር ኣትዒብካኒ" ይብል። "ብሓጢኣትካ ኣትዒብካኒ፣ ኣነ ግን ኣነ ስለ ርእሰይ ኢለ ገበንካ ዝሓድግ፣ ኣበሳኻ ድማ ፈጺመ ዘይዝክር ዝድምስስ ኣነ እየ።" እግዚኣብሔር መሓሪ እዩ። በደልናን ዓመፃናን ብዘየገድስ ንዝምለሱ እግዚኣብሔር፣ ብንስሓ ንዝመፁ እግዚኣብሔር ስለ ስሙ ኢሉ ምሕረት ዝገብር ኣምላኽ እዩ። ጥቕሲ 26 ኣዘክረኒ እሞ ንሓድሕድና ንማጎት፣ ክትረትዕ ስባዕልኻ ጀምር። ረታዒ ይገብረካ እግዚኣብሔር፣ ይርታዕ። ክቐጽዓካ፣ ክፈርደካ ብሓጢኣትካ ዝግብኦ ሲ ይርታዕ እሞ ብምምላስካ ምሕረት ይልእኸልካ። ወሲኹ ክዛረብ ከሎ ብኢሳያስ ምዕራፍ 44 ከምዚ ይብል፣ "ገበንካ ከም ደበና ንሓጢኣትካ ኸዓ ከም ግመ ኣጥፊአዮ እየ።" ከጥፍኦ ከሎ ደበና ትሪኦ እሞ ንፋስ መፂኡ ዝርክ ከም ዘብሎ ድሓር ሃሰስ ተበልካ የለን ደበና ከም ዝኾነ ንሓጢኣትካ ኸዓ ከምኡ ገይረ ብሎት ክገብሮ እየ፣ ክድምስሶ እየ። ከም ዘይዝከር ገይረ ግመ ንፋስ ንግመ ከም ዝብትኖ ንሓጢኣትካ ክብትኖ እየ፣ ኣጥፊአዮ እየ ሓጢኣትካ፣ ኣበሳኻ ኣጥፊአዮ እየ። በደል የብልካን። ምሒረካ እየ። ምሕረት ክገብር ከሎ እግዚኣብሔር ካብ ውሽጢ ሕልና ጀሚሩ ጸብጺቡ ኩሉ ሓጢኣትካስ ብምሉእ እዩ ዝሓድጎ። ደም የሱስ ክርስቶስ ካብ ኩሉ ዓመፃና ከንጽሃና እሙንን ጻድቕን እዩ። ካብ ኩሉ ሓጢኣትና ከንጽሃና ዝኽእል፣ ክድምስሶ ዝኽእል፣ እቲ ሓጢኣትና ምስ ተደምሰሰ ዘይዝከር ገይሩ ምብራቕ ካብ ምዕራብ ከም ዝርሕቕ ንኣበሳና ካባና የርሕቆ። ባሕሪ ምርሳዕ ዝበሃል ኣሎ። እግዚኣብሔር ንሓጢኣትና ባሕሪ ምርሳዕ የእትዎ እሞ ተመሊሱ ኸዓ ኣይዝክሮን እዩ። ምሕረተኛ እዩ እግዚኣብሔር። ምሕረቱ ንዘለኣለም እዩ። ስለዚ ደቂ እስራኤል ከመስግንዎ ከለዉ እግዚኣብሔር ሰናይ እዩ። ምሕረት እግዚኣብሔር፣ ምሕረቱ ኸዓ ንዘለኣለም ይነብር እዩ እሞ ንኣምላኽ ሰማይ እንታይ ግበርዎ? እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ። እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ። መዝሙሮም ንሱ እዩ ነይሩ። እስራኤል ኩሉ ግዜ ክዝምሩ ከለዉ ደጋጊሞም ዝዝምርዎ መዝሙር እንታይ እዩ? ንሱ ሰናይ እዩ፣ ምሕረቱ ከዓ ንዘለኣለም እዩ። እሞ ንእግዚኣብሔር ምስጋና፣ ምሕረቱ ንዘለኣለም እዩ። ምሕረቱ ዓብዪ እዩ፣ መሓሪ እዩ። ነቲ ብጥቓኹም ዘሎ ኣምላኽ ምምሓረ እዩ ዝፈቱ በልዎ። ክምሕረኒ እዩ ዝፈቱ። ሃሌሉያ። እዚ ንዝንስሑ ምሕረት እግዚኣብሔር ዓብዪ እዩ። ኣሜን። ዘጸኣት ክዛረብ ከሎ 34፣ እዚ ቃል እዚ ኣብ ዘጸኣት፣ ኣብ ዘኍልቍ፣ ኣብ ዘዳግም፣ ኣብ መዝሙር ዳዊት፣ ኣብ ሓድሽ ኪዳን ተደጋጊሙ እቲ ጥቕሲ ንረኽቦ። ብጣዕሚ ዘገርም እዩ፣ ደጋጊሙ። ንሱ ኸዓ እቲ ዝበሎ ኸዓ ኣብ ዘጸኣት 34፣ እግዚኣብሔር ድማ ብቕድሚኡ ሓለፈ፣ ኣወጀ ኸዓ፣ እግዚኣብሔር፣ እግዚኣብሔር መሓርን ጸጋውን ኣምላኽ፣ ንኹራ ደንጓይ በዓል ብዙሕ ለውሃትን ሓቅን፣ ክሳዕ 1000 ወለዶ ጸጋ ዝሕሉ፣ ዓመፅን ምትሕልላፍን ሓጢኣትን ከዓ ይቕረ ዝብል እግዚኣብሔር። ክልተ ሳዕ ይደግሞ ኣሎ። እግዚኣብሔር ኢምፋሳይዝ ይገብሮ ኣሎ፣ የጉልሖ ኣሎ፣ የድምቆ። እግዚኣብሔር እንታይ እዩ? መሓሪ፣ መሓሪ፣ መሓርን ለዋህን ደንጋፅን ንኹራ ደንጓይ እዩ። እግዚኣብሔር መሓሪ እዩ። እዚ ቃል እዚ ኣብ ዘኍልቍ ድማ እግዚኣብሔር ንኹራ ደንጓይ በዓል ብዙሕ ምሕረት እዩ፣ ንሱ በደልን ሓጢኣትን ይቕረ ይብል። ነህምያ ኣብ ቅድሚ እግዚኣብሔር ክቐርብ ከሎ እግዚኣብሔር መሓሪ ለዋህ ንኹራ ደንጓይ እንድዩ፣ ጽሑፍ እንድዩ፣ ንህዝብኻ እባ መሓሮ ኢሉ ነህምያ። ዳዊት ድማ ከምኡ ኢሉ ኣሎ መዝሙር ዳዊት 65፣ ንስኻ መሓሪ ኢኻ፣ እግዚኣብሔር መሓሪ እዩ። እንደገና ክዛረብ ከሎ ኣንታ ንጸሎት እትሰምዕ ኩሉ ስጋ ናባኻ ክመጽእ ምስ በለ ሳልሳይ፣ ጥቕሲ 3፣ ኣበሳ በርቲዑኒ፣ ኣበሳ በርቲዑኒ፣ ንስኻ ግና ንምግሃስና ይቕረ በልካ። ኣበሳ በርቲዑኒ ግና ንስኻ ይቕረ በልካለ፣ ይቕረ ኢልካለ ኢኻ፣ ገዲፍካዮ፣ ዓመፃይ ገዲፍካዮ፣ ኣርሒቕካዮ ኢሉ ይዛረብ። እንደገና ክጽሊ ከሎ ዳዊት ኣብ 85፣ ኣበሳ ህዝብኻ ሓደግካ፣ ንብዘሎ ሓጢኣቶም ከደንካ። ዘይበጽሖ ሓጢኣት እግዚኣብሔር ሓጺርዎ ምሕረት እዚ፣ እዚ ሓጢኣት እዚ ክበጽሖ ይከኣልኩን ዝብሎ የብሉን። ንሓጢኣተይ ከደንካዮ። ቁጽሩ ዘይከኣል ሰፊሕ ከሎስ ናትካ ምሕረት ግን ልዕሊ ሓጢኣተይ ሓሊፉ፣ ልዕሊ ኣበሳይ ሓሊፉ፣ ምሕረትካ ልዕሊ እቲ ኣነ ዝበልክዎ ሓጢኣተይ ሓሊፉስ ንኹሉ ኸዲንዎ ምሕረት ጌርካለይ። ክብሪ ንኣምላኽ ይኹን። ኣበሳ ህዝብኻ ሓደግካ፣ ንብዘሎ ሓጢኣቶም ከደንካ፣ ንኹሉ መዓትካ ኣርሓቕካዮ፣ ካብ ንደት ቁጥዓኻ ተመለስካ። እንደገና ኣብ 86 ምዕራፍ ዳዊት ከዓ ወእግዚኣብሔር ሕያዋይን ንይቕሬታ ድልውን ኢኻ፣ ናባኻ ንዘእውዩ ኩሎም ከዓ በዓል ዓብዪ ምሕረት ኢኻ እሞ ኢሉ ይዛረብ። ኣብ መዝሙር ዳዊት 103 ኩሉ ግዜ እንጽልዮ፣ ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘለዉ እውን ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኽ ምስ በለ ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ከዓ ዝኽልለኪ እዩ ኢሉ ምሕረት እግዚኣብሔር ይእውጅ። ስለዚ ምሕረት እግዚኣብሔር እቲ ቀዳማይ ናይ ንስሓን ምምላስን በረኸት ሓጢኣትኩም ክድምሰሰልኩም እዩ ዝብል እዩ። እንተ ተመለስኩም፣ እንተ ተነሳሕኩም እግዚኣብሔር he promise፣ እግዚኣብሔር ተዛሪቡ እዩ ክምሕር፣ ሓጢኣትካ ክድምስስ፣ ከም ዘየለ ገይሩ ከጥፍኦ። እቲ ኸሳሲና ሰይጣን ኩሉ ግዜ ይኸስስ እዩ ብከባቢ ኮይኑ። እስኻ ደኣ እዚ ዝገበርካ እንዲኻ፣ እስኻ ደኣ እዚ ዝገበርካ እንዲኻ። ተስፋ ኣምላኽ ካብኡ ይዓቢ። ምሕረት ኣምላኽ ኣዘክርዎ። ምሕረት ኣምላኽ፣ ኣምላኸይ ንሓጢኣተይ እንታይ ገይርዎ እዩ? ደምሲስዎ እዩ፣ ኣይዝክሮን እዩ። ክብሪ ንኣምላኽ ይኹን። ስለዚ ሓድሽ ኪዳን ክምህረና ከሎ ሕድገት ሓጢኣት እንረኽበሉ እንኮ መገዲ ሓንቲ ከም ዘላ ነጊሩና ኣሎ። ንሳ ድማ ካብ ሓጢኣትና ብንስሓ ተመሊስና በቲ ምእንቲ ሓጢኣትና ሞት በጃነት ዝሞተ የሱስ ክርስቶስ ንጽድቅና ድማ ካብ ምዉታት ዝተንስአ ጎይታ የሱስ ብምእማን ከም እንረኽባ ይነግረና። ሃዋርያ ጴጥሮስ ንኹሎም ካህናትን ጸሓፍትን ፈሪሳውያንን ሳንሂድረን ተባሂሎም ዝጽውዑ ብትብዓት ሕድገት ሓጢኣት ዝርከበሉ መገዲ ክነግሮም ከሎ ኣብ ግብሪ ሃዋርያት ምዕራፍ 5 ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩምዎ የሱስ ኣምላኽ ኣቦታትና ኣተንስኦ፣ ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ፣ ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንእኡ ራእስን መድሓንን ገይሩ ናብ የማኑ ልዕል ኣበሎ። ልዕል ዝበለ የሱስ ኣሎና፣ ኣብ ሰማይ ዝተቐመጠ የሱስ ኣለና፣ ዘማልደልና የሱስ ኣለና። ሕድገት ሓጢኣት ንረክብሲ የሱስ ክርስቶስ ኣብ ላዕሊ ኣብ የማን ኣምላኽ ዝተቐመጠ ህያው ዝኾነ ጎይታ ስለ ዘለና እዩ። ሕድገት ሓጢኣት ምእንቲ ክህብ ኣምላኽ ንእኡ ራእስን መድሓንን ገይሩ ኣብ የማኑ ልዕል ኣቢልዎ እዩ እብለና። ወሲኹ ንሕና ድማ ኣነ ጴጥሮስ ምስ ኩሎም ሃዋርያት ነዚ ነገር እዚ ምስክር እየ። I am a witness, I am eye witness፣ እምስክር ኣለኹ። ኣነ ምስክር እየ። የሱስ ኣብ ሰማይ ኣብ ላዕሊ ኣሎ። ሕጂ ድማ ሕድገት ሓጢኣት ንኹሉ ብኡ ክወሃብ ተኣዊጁ ኣሎ። ንዑ እየ ዝነግር ዘለኹ፣ እነግረኩም ኣለኹ። ሕድገት ሓጢኣት ኣብ ኣምላኽ ኣሎ። ንዝምለሱ ከም ዘይርከብ ገይሩ ሓጢኣቶም ክድምስሶ እግዚኣብሔር ተስፋ ሂቡ እዩ። ኣነ ናይ ዓይኒ ምስክር እየ ኢሉ ይዛረብ። ወሲኹ ዝበሎ ድሕሪኡ እንተንቢብናዮ እዚ ምስ በለ ካልእ ድማ እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ ምስክር እዩ ይብል። ምስክር ሰብ ጥራይ ኣይኮነን። እቲ ኣምላኽ ነቶም ዝፈርህዎ ነቶም ዝደልይዎ ዝሃቦም ህያው ዝኾነ ዘላለማዊ ኣምላኽ መንፈስ ቅዱስ ባዕሉ እውን ምሕረት ከም ዘሎ፣ ሕድገት ሓጢኣት ከም ዘሎ መንፈስ ቅዱስ እውን ሕጂ ኣብዛ ሰዓት እዚኣ ኣብ ማእከልኩም ኮይኑ ምስክር እዩ። በይነይ ኣይኮንኩን እብል ኣሎ ጴጥሮስ። ሃዋርያት ጥራይ ኣይኮንናን፣ መንፈስ ቅዱስ እውን ኣብ ማእከልና ኮይኑ ብዘይጋገ ብዘየማትእ ሓቂ ብዝኾነ ይምስክር ኣሎ። ሕድገት ሓጢኣት ከም ዘሎ ምስክር ሰብ ይጸንዕ ካብ ኮነ ምስክር ኣምላኽ ከዓ ካብኡ ይዓቢ። ምስክር ጴጥሮስ እንድሕር ዝጸንዕ ኮይኑ ምስክር መንፈስ ቅዱስ ከዓ ካብኡ ይዓቢ። እቲ ምስክር ጽኑዕ እዩ። እቲ ቃል ኣምላኽ ሓቂ እዩ። ምሕረት ከም ዘሎ ንሓጢኣተኛታት እግዚኣብሔር ተዛሪቡ እዩ። ብዘይልወጥ ቃሉ ገይሩ፣ ብዘይልወጥ ቃሉ፣ ብዘይልወጥ ሓቂ ገይሩ እግዚኣብሔር መሓሪ ምዃኑ ንሓጢኣተኛታት ሓጢኣቶም ከም ዝሓድገሎም ቃል ኣምላኽ ተዛሪቡ ኣሎ። ክብሪ ንኣምላኽ ይኹን። ስለዚ እቲ ቀዳማይ ተስፋ ዝተዋህበ ንዝምለሱ ሕድገት ሓጢኣት ክኸውን ከሎ፣ እቲ ካልኣይ ተስፋ ኸዓ ኣብኡ ብቲ ዘንበብናዮ ምዕራፍ 3 ድሕሪኡ ዘሎ ጥቕሲ እንታይ ኢልዎም ሃዋርያ ጴጥሮስ ክዛረብ ከሎ፣ ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም ተነስሑ። ሓደ ሓጢኣትኩም ምእንቲ ክድምሰሰልኩም፣ ክልተ ዘመን ዕረፍቲ ምእንቲ ክመጸልኩም። እቲ ካይሮስ ዝኾነ ዘመን ኢልዎ ዘሎ ካይሮስ ናይ ኣምላኽ በቲ ልዑላዊ ስልጣኑ ዝመደቦ ግዜ ኣሎ። እዚ ድማ እታ መንግስቱ ከም ትመጽእ እዩ ዘበስሮም ዘሎ። እቲ ዘመን ዕረፍቲ ኢልዎ ዘሎ ናይ ዕረፍቲ ዘመን መዓስ ከም ዝኾነ ኣብ ቅድሜና ናይ ዕረፍቲ ዘመን መንግስቲ ክርስቶስ ትገዝኣሉ ዘመን ብዛዕባ እታ ናይ ጎይታ መንግስቲ ከም ትመጽእ እዩ ዘበስረና ዘሎ። ንስሓ ግላዊ ዝኾነ ሕድገት ሓጢኣት ጥራይ ዘይኮነስ ካልእ ብሓፈሻ ዝኾነ በረኸት ድማ ከም ዘምጽእ ሃዋርያ ጴጥሮስ ክነግር ከሎ ዘመን ዕረፍቲ time of refreshing እብሎ ኣብቲ ናይ እንግሊዝኛ time of refreshing፣ ሓጎስን ደስታን ዘለዎ ግዜ፣ ዕረፍቲ ዘለዎ ግዜ፣ እፎይታ ዘለዎ ግዜ፣ ሩፍታ ዘለዎ ግዜ፣ ቅሳነት ዘለዎ ግዜ፣ ሕማም ዘይብሉ ግዜ፣ ስቓይ ዘይብሉ ግዜ፣ እጎድለኒ እዩ ትበሃለሉ ዘይብሉ ግዜ፣ ኩሉ ዘለዎ በረኸት ኣምላኽ ዘለዎ ግዜ፣ time of refreshing፣ ዘመን ዕረፍቲ፣ መንግስቲ ክርስቶስ ብምልኣት ኣብ ምድሪ ትገዝኣሉ ክመጽእ እዩ። እንተ ተነሳሕኩም እዩ ዝመጽእ። እንተ ተነሳሕኩም ኢኹም እቲ መንግስቲ እቲ ትረኽብዎ፣ እንተ ተነሳሕኩም ኢኹም እቲ መንግስቲ ትወርስዎ ኢሉ ይዛረብ። እዚ ዘመን ዕረፍቲ መንግስቲ ክርስቶስ ምስ መጸት ከም ዝኸውን ነቕልበሉ። እስራኤላውያን ንዘመናት እዮም እታ መንግስቲ ክርስቶስ ክትመጽእ ተጸብዮማ። እቲ መሲሕ ዝግለጸላን ጽድቅን ፍትሕን ዝነግሰላን ግዜ ክትመጽእ፣ ጸላእቶም ዝጸንቱላ፣ ኣብ ምድሪ ድማ መንግስቲ ክርስቶስ ተተኺላ፣ መንግስቲ ናይቲ መሲሕ ተተኺላ፣ ሰላም ዝረኽቡላ ትጽቢቶም ከም ዝነበረት ኢና ንርኢ። እቲ ብነቢያቶም ዝሰምዕዎ ብምምጻእ መሲሕ ዝኾነሎም ዘመን ዕረፍቲ እዩ ጴጥሮስ ሕጂ ዘበስሮም ዘሎ። እንተኾነ ግና ነቲ ዘመን ዕረፍቲ ዘምጽኣሎም መሲሕ ኣይተቐበልዎን። ነቲ መሲሕ ንንጉስ እንተዘይተቐበልዎ ድማ ዘመን ዕረፍቲ ከም ዘይመጽኣሎም እዩ ኣብዚ ዘፍልጦም ዘሎ። እቲ ዘመን ኢልዎ ዘሎ ኣብዚ ቃል ኣምላኽ እቲ ካይሮስ ዝብል ናይ ግሪክ ቃል ከም ዝኾነ ነስተውዕለሉ። እቲ ካይሮስ ዝበሎ ኸዓ ናይ ኣምላኽ ግዜ፣ ኣምላኽ መደቡ ዝፍጽመሉ ወይ መደብ ኣምላኽ ዝፍጸመሉ፣ ኣቐዲሙ ብኣምላኽ ዝተመደበ ፍሉይ ግዜ ከም ዝኾነ የገንዝበና። ጎይታ ኢየሱስ ሕቶ ደቂ መዛሙርቱ ክምልስ ከሎ ነዚ ቃል እዚ ተጠቒሙሉ ኣሎ። ነዚ ዘመን ዝብል ወይ ካይሮስ፣ ናይ ኣምላኽ ግዜ፣ ናይ ኣምላኽ ሰዓት፣ ናይ ኣምላኽ መደብ፣ ፍቓድ ኣምላኽ ዝፍጸመሉ ግዜ ከም ዘሎ፣ ዘመን ከም ዘሎ ይዛረብ። ዘመን ኣሎ። እግዚኣብሔር ዝመደቦ ግዜ ኣሎ። ታይም ኦፍ ሪፍሬሽንግ ኣሎ። ካይሮስ ታይም ኣሎ። እግዚኣብሔር ዝመደቦ መንግስቲ እግዚኣብሔር ብምልኣት ትገዝኣሉ። ሕጂ ፓርሻል እያ ትገዝእ ዘላ፣ ብዘይረአ እያ ትገዝእ ዘላ። ድሓር ግን ብዝረአ ክትገዝእ እያ፣ ብምልኣት ክትገዝእ እያ። ዘጥቅዓን ካልእ ዝኾነሉን ናይ ሓጢኣት ሓይሊ ዝሰርሓሉን ናይ ሰይጣን ሓይሊ ዝሰርሓሉን ዘይብሉ 100 ካብ 100 ብምልኣት መንግስቲ ክርስቶስ ትገዝኣሉ ዘመን፣ ካይሮስ ታይም፣ እግዚኣብሔር መዲቡ ኣሎ። ደቂ እስራኤል፣ ሃዋርያት ንየሱስ ክርስቶስ ቅድሚ ምዕራጉ ሕቶ ሓቲቶሞ፣ ሕጂ ንስኻ ምስ ሓይልኻ ናይ ትንሳኤ ሓይሊ ኣለካ፣ ንሞት ስዒርካ ማእከልና ተረኺብካ፣ እቲ መሲሕ ከኣ ንስኻ ኢኻ። ሕጂ ደኣ ኮይኑ እንድዩ እቲ ንጽበዮ ዝነበርና ሓይሊ ዘለካ፣ ኩሉ ክእለት ዘለካ፣ ንመንግስትኻ ከተቑማ ትኽእል፣ እታ ናይ ዳዊት መንግስቲ ከተጽንዓ ትኽእል የሱስ፣ ሕጂ ማእከልና ኣብ ዓይንና ንርእየካ ኣለና። ሞት እውን ኣጽኒዑ ክሕዘካ ኣይከኣለን። ናይ እስራኤል መንግስቲ ደኣ እተቕንዓሉ መዓስ እዩ? ሕጂ ደይኮነን ክቐንዕ ዘለዎ? እታ ንጽበያ ዘመን ዕረፍቲ ሕጂ ደይኮነትን ክትከውን? ኢሎም ሓቲቶሞ። የሱስ ክርስቶስ ከኣ እንታይ ኢልዎም? ሽዑ ተንሲኡ ጎይታ ዝበሎም፣ በዚ ወርሓት ዝዶ ንእስራኤል መንግስቲ ከተቕንዕ ኢኻ ኢሎም ሓተትዎ። ንሱ ኸኣ ኣቦ ብስልጣኑ ዝመደቦ ዘመኑ፣ ካይሮስ፣ ናይ እግዚኣብሔር ብስልጣኑ ዝመደቦ ግዜ ኣሎ፣ ክኸውን እዩ። መንግስቲ ክርስቶስ ክትመጽእ፣ ሕጂ ግና ኣይኮነን። ግና መዓልቲ ካብ እግዚኣብሔር ተቖሪጹ ኣሎ። ኣብቲ ካላንደር ናይ እግዚኣብሔር ቲክ ተገይሩ ኣሎ። መንግስቲ እግዚኣብሔር እቲ ካላንደር፣ እቲ ግዜ ምስ ኣኸለ ብስልጣን ብሓይሊ ከም ትመጽእ፣ ኣብ ምድሪ ኸኣ ከም ትገዝእ ተስፋ ሂቡ ኣሎ። ዘመን ዕረፍቲ ከም ዘሎ ይነግር። ክብሪ ንኣምላኽ ይኹን። ሪስቶሬሽን ታይም፣ እታ ኪንግደም ናይ እስራኤል ናይ ዳዊት መንግስቲ ከም ትመጽእ፣ ከም ትትከል እዩ እቲ ቃል ኣምላኽ ዝነግረና። ዘመን ዕረፍቲ ከም ዝኸውን ይነግረና። ኣብ ሮሜ ክነግር ከሎ ምዕራፍ 16፣ ምዕራፍ 11 ጥቕሲ 26 ነዚ ነገር እዚ ከምዚ ኢሉ ኣቐሚጥዎ ኣሎ። ከምቲ ጽሑፍ ተበጃዊ ካብ ጽዮን ክመጽእ እዩ፣ ካብ ያዕቆብ ከኣ ረሲእነት ከርሕቕ እዩ። ሓጢኣቶም ምስ ኣርሓቐ ኪዳነይ ምሳታቶም እዚ ክኸውን እዩ ዝበሎ ብዘሎ እስራኤል ክድሕን እዩ። እቲ ናይ መወዳእታ ካይሮስ ዝኾነ ናይ እግዚኣብሔር መንግስቲ ትትከለሉ ምስኡ ሓቢሩ ዝኸይድ ከኣ እስራኤል ክድሕን እዩ። ብዙሕ ምድሓን ከም ዝኸውን፣ እታ መንግስቲ እስራኤል፣ እቶም እስራኤላውያን ብዙሓት ከም ዝድሕኑ ኣብቲ ግዜ እቲ በቲ ሓሳዊ መሲህ እተገልጸሉ፣ እተን 7 ዓመት ዝዛዘማሉ፣ የሱስ ክርስቶስ ብኽብሪ ዝመጸሉ፣ ደቂ እስራኤል ድማ፣ "እስራኤል ስማዕ፣ እግዚኣብሔር ኣምላኽካ ሓደ ኣምላኽ ንሱ ጥራይ" ኢሎም ነቲ መሲሕ ዘይቅበልሉ፣ 666 ማሕተም ዘይቅበልሉ፣ "ኣይንቕበልን፣ ኣይንሰግድን ንኣኻ፣ ሓደ እግዚኣብሔር ያህዌ ኣሎ" ኢሎም እስራኤላውያን ደው ዝብሉ ከም ዘለዉ እሞ ንዓኣቶም ከም ዘድሕኖም እቲ ቃል ኣምላኽ ክነግረና ከሎ፣ እታ ሰበይቲ ክትወልድ ጻዕሪ ምስ ሓዛ ኣብቲ ራእየ ዮሃንስ፣ እቲ ቆልዓ ክውለድ ከሎስ ክውሕጦ ኢሉ እቲ ገበል ደድሕሪኣ ከም ዝመጸ፣ እቲ ህፃን ግና ከይውሕጦ ምእንቲ ንሰማይ ከም ተቖልበ፣ እቲ ህፃን የሱስ ክርስቶስ እዩ። ተቖሊቡ ምኻዱ ንሰማይ ምዕራጉ እዩ። እታ ሰበይቲ ኸኣ እስራኤል እያ። እቲ ገበል ግና ደድሕሪኣ ከም ዝጎየ ይነግረና። ማይ ውሕጅ ካብ ኣፉ ከም ዝተፍአ እሞ በቲ ውሕጅ ገይሩ ቀትላ ከም ዝፈተነ፣ ምድሪ ኸዓ ከም ዝረድኣታ ተኸፊታ ነቲ ውሕጅ ከም ዝወሓጠቶ። ደድሕሪኣ ምስ ከደ ግን ኣምላኽ ዳሕራይ መጺኡ ነታ ሰበይቲ ከም ዝሰወራ እሞ 3 ዓመትን ፈረቓን ኣብ በረኻ ባዕሉ እናመገበ ከም ዘንበራ ይዛረብ። ስለዚ እቶም ዝድሕኑ እስራኤል፣ እዛ ሰበይቲ እዚኣ እታ እስራኤል እያ፣ እግዚኣብሔር ከም ዝስውሮም፣ ሰይጣን ተላዒሉ ንዕኡ ስለ ዘይሰገዱ ክቐትሎም፣ ክህንደድ ከም ዝኾነ፣ ብሓይሊ ከጥፍኦም፣ ክሓርዶምን ክቐትሎምን ከም ዝትንስእ እሞ ን3 ዓመትን ፈረቓን ከኣ ኣምላኽ ከም ዝስውራ፣ ባዕሉ ከም ዝምግባ፣ ከም ዘናብራ እዩ ዝዛረብ። ድሕሪኡ ሮሜ ምዕራፍ 11 ንሪኦ ዘለና ብዘሎ እስራኤል ክድሕን እዩ ኢልዎ ዘሎ ሽዑ ከም ዝፍጸም ኢና ንርኢ። እቲ ዘመን ዕረፍቲ ክመጽእ እዩ። ኣቱም እስራኤል ኢልዎም ጴጥሮስ፣ ምእንቲ ሓጢኣትኩም ክሕደገልኩም፣ ዘመን ዕረፍቲ ኸኣ ካብ ኣምላኽ ምእንቲ ክመጸልኩም ሲ ተነስሑን ተመለሱን። ሓደ ሓጢኣትኩም እግዚኣብሔር ይቕረ ክብል እዩ። ካልኣይ ከኣ መንግስቲ ኣምላኽ ከኣ ኣብ ምድሪ ክተክል፣ ናይ ኣቦኡ ዳዊት ዙፋን ከጽንዓ ክመጽእ እዩ። ኣብ ዝፋን ኣቦኡ ዳዊት የሱስ ክርስቶስ ወዲ ኣምላኽ ክቕመጥ እዩ። ኣብኡ ተቐሚጡ ክፈርድ እዩ። ሽዑ ሰላም ክኸውን እዩ። ዘመን ሪፍሬሽመንት፣ ዕረፍቲ ክኸውን እዩ። ምሕዳስ ክኸውን እዩ ማለት እዩ። ክብሪ ንኣምላኽ ይኹን። ሓጢኣት ሽዑ የለን፣ ጓሂ የለን፣ ብኽያት የለን፣ ሓጎስ እዩ። ሓጢኣት ኣብ ዘይብሉ ሓጎስ ኣሎ። ሓጢኣት ኣብ ዘይብሉ ሞት የለን፣ ህይወት እዩ ዘሎ። ሓጢኣት ኣብ ዘይብሉ ሰይጣን የለን። ኣብ ጽድቂ እግዚኣብሔር ይነብር፣ ኣብ ቅድስና እግዚኣብሔር ይነብር፣ ኣብ ፍትሒ እግዚኣብሔር ይነብር፣ ኣብ ብርሃን እግዚኣብሔር ይነብር፣ ኣብ ሓቂ እዩ እግዚኣብሔር ዝነብር። እሞ እታ መንግስቱ ኸኣ መንግስቲ ሓቅን ጽድቅን እያ፣ መንግስቲ ፍትሒ እያ መንግስቱ። ስለዚ እንተ ደኣ ተመሊስኩም ከምቲ ቃል ኣምላኽ ዝበሎ ዘመን ዕረፍቲ፣ ታይም ኦፍ ሪፍሬሽንግ ክኾነልኩም እዩ ኢሉ ተስፋ ይህቦም። ስለዚ ናይ ንስሓ በረኸት፣ ናይ ምምላስ በረኸት ከም ዘሎ ነስተውዕለሉ። ክንምለስ ክንንሳሕ ከለና ሓጢኣትና ደምሰሰልና፣ ዘመን ዕረፍቲ ኸኣ ይመጸልና። መንግስቲ ክርስቶስ ከኣ ክንወርሳ ኢና። እታ ዘላለማዊት መንግስቲ ብንስሓ እያ ትርከብ፣ ኣብ ጎይታ ብምምላስ እያ ትርከብ። እቲ ናይ ንስሓ በረኸት ሲ ኣዝዩ ዘይወዳደር እዩ። ንስሓን በረኸትን ክንሪኦ ከለና እቲ በረኸት ሂዩጅ እዩ። እቲ በረኸት ቁጽሪ ዘይብሉ እዩ። እቲ በረኸት ዘመን ዕረፍቲ እዩ። እቲ በረኸት መንግስቲ ኣምላኽ እዩ። እቲ በረኸት ሕድገት ሓጢኣት እዩ። እቲ በረኸት ምስ የሱስ ክርስቶስ ንዘለኣለም ምንባር እዩ። እታ ንስሓ ምምላስ፣ ሓጢኣትካ ሓዲግካ ናብ እግዚኣብሔር ምምጻእ ከኣ ንእሽተይ እያ። ነዚኣ ምእዛዝ እንታ ኮይንና ኢና ንስእን፣ እንታ ኮይንና ኢና ንስእን። ንዝንስሑ ናይ እግዚኣብሔር በረኸት ተዓቒሩሎም ኣሎ። ነቶም ዝፈርህዎ እግዚኣብሔር ኣብሪቑ ኣብ ቆፍኡ ዝዓቖረሎም በረኸት ኣለዎም። በረኸት ኣብ ቆፎ እግዚኣብሔር ኣለኒ በልዎ። ቆፎ ናተይ ኣብ ሰማይ ዘሎ በልዎ። ኣብ ምድሪ ዘሎ ኣይኮነን ቆፎይ። ቆፎ ናይ ዓድና ቆፎ ናብዚ ኸኣ ባንክ ኣካውንት እያ፣ ግዲ ይብልኩም። ቆፎ ዌልስ ፋርጎ ቆፎ፣ TCF ቆፎ፣ US ቆፎ፣ US ባንክ ቆፎታት መሊኡ። ቆፎ ናተይ ግን ኣብ ሰማይ ዘሎ። እስኪ ከምኡ በሉ፣ ቆፎ ናተይ ኣብ ሰማይ ዘሎ። ነቶም ዝፈርህዎ ዘዳለኻሎም ዝዓቖርካሎም በረኸት ኣሎ። ቀዳማይ በረኸት ሕድገት ሓጢኣት፣ ካልኣይ ዘመን ዕረፍቲ። ኩሉ ሰዓት ኣኺሉና እምበር ሓሙሽተ በረኸት ተዛሪቡ ኣሎ። ኣብ ሳልሳይ ከኣ እንታይ ኢልዎ? ነቲ ቅድም ንኣኻትኩም ተሓርየ ክርስቶስ ምእንቲ ክሰደልኩም፣ ንኣኻትኩም ተሓርየ ክርስቶስ ምእንቲ ክሰደልኩም። የሱስ ክምለስ እዩ። የሱስ መንግስቱ ክተኽላ እንታይ ክገብር እዩ? ክምለስ እዩ። ብንስሓ ሲ ምጽኣት የሱስ ክርስቶስ፣ ምምላስ የሱስ ክርስቶስ፣ ወዲ ኣምላኽ የሱስ ክርስቶስ ክንሪኦ ኢና። እቲ ብርሃን ክንሪኦ ኢና። ኣሜን። እቲ ራብዓይ እንታይ ኢልዎም? ከምቲ ሙሴ ዝበሎ ማለት እዩ። ከምዚ ኸማይ ካብ ማእከልኩም ነቢ ኸተንስኣልኩም፣ ካብ ማእከልኩም ኣይሁዳዊ መጺኡ ነቢ ክለዓል እዩ፣ ንሱ ክዛረብ እዩ። ዘይትሰምዖ ነፍሲ ካብ ህዝባ ቆስያ። ጃጅመንት ስለ ዘሎ ካብቲ ጃጅመንት ካብ ፍርዲ ምእንቲ ክትመልቁ ተነስሑን ተመለሱን። ካብ ፍርዲ ምምላቕ ከዓ በረኸት ኣሎ ማለት እዩ። እቲ ራብዓይ በረኸት። እቲ ሓምሻይ በረኸት ካብ 25 ዝበሎ እንታይ ኢልዎም? ንስኻትኩም ውሉድ ነቢያትን ውሉድ እቲ ኣምላኽ ንኣብርሃም ኩሎም ኣህዛብ ምድሪ ብዘርእኻ ክባረኹ እዮም። ንኣብርሃም እንታይ ኢልዎ? ኩሎም ኣህዛብ ብዘርእኻ እንታይ ክገብሩ እዮም? እንተ ደኣ ብንስሓ ተመሊስኩም ውሉድ ኣብርሃም ኢኹም። ንኣብርሃም ተዋህበ ተስፋ ኸዓ ንኣኻትኩም እዩ። ውሉድ ኣብርሃም ክትኮኑ ኢኹም። ንኣብርሃም ተዋህበ በረኸት፣ ንኣብርሃም ተባህለ ተስፋ ንዓኻትኩም ድማ ኢሉ። ሓሙሽተ በረኸት ብምምላሶም ከም ዝዓጽዱ፣ ብምምላሶም ከም ዝረኽቡ ጴጥሮስ ሰቢኹሎም። ብኡ ኣቢሉ ድማ መንፈስ ቅዱስ ሎሚ ንዓና ይዛረበና ኣሎ። ብንስሓ ንዝምለሱ፣ ሓጢኣቶም ንዝሓድጉ፣ እግዚኣብሔር ዝዓቆረሎም በረኸት፣ ሕድገት ሓጢኣት፣ ዘመን ዕረፍቲ፣ ምምጻእ የሱስ ክርስቶስ፣ ምትካል እታ መንግስቲ፣ ናይ ኣብርሃም በረኸት ተኻፈልቲ፣ ካብ ፍርዲ ኣምላኽ መሎቕቲ ከም እንኸውን እቲ ቃል እግዚኣብሔር ይነግረና ኣሎ። ክብሪ ንኣምላኽ ይኹን። እቲ ዘመን ዕረፍቲ መሊስና ክንሪኦ ከለና በብሓደ እንተርኢናዮ፣ እቲ ጽሑፋት ከድና ምእንቲ ኸነንብቦ ኣብ ቤትና ምስ ከድና፣ ሕዝቅኤል 34 ካብ 23 ጀሚርና እቲ ዘመን ዕረፍቲ ኸመይ ከም ዝኸውን ኣብኡ ገሊጹልና ኣሎ። ከምኡውን ኣብ ሕዝቅኤል ምዕራፍ 44 ካብ ጥቕሲ 3 ጀሚርና፣ ኣብ ዮኤል ከዓ ትንቢት ዮኤል እቲ ሓሰኻ ዝበልዖ፣ ጎደበ ዝበልዖ፣ ኣንበጣ ዝበልዖ ዘመን ክሕሰኩም እየ ዝበለሉ ኣብ ምዕራፍ 2 እንተንቢብናዮ ከዓ እቲ ሪፍሬሽንግ ታይም፣ እቲ ዘመን ዕረፍቲ ከመይ ከም ዝኸውን፣ ከመይ ከም ዝፍጸም ብነቢያት ተነጊሩ ኣብኡ ተጻሒፉልና ኣሎ። ክብሪ ንኣምላኽ ይኹን። ኣሜን ዶ? ነቲ ብጥቓኹም ዘሎ ሓጢኣቱ ተሓደገሉ ሰብ ዲኻ በልዎ። እወ በሉ፣ በሉ። እቶም ናይ ብሓቂ ሓጢኣትኩም ከም ተሓደገልኩም ትኣምኑ። ዘይኣመንካ እንተኾንካ ኸዓ ሕጂ እታ ግዜ እዋና እያ። ኣምላኽ ንዝምለሱ ሓጢኣቶም ይሓድገሎም እዩ። ኣንቱም ኣሕዋተይ ምስ ኣምላኽ ንተዓረቕ። እዛ ዓመት እዚኣ ኣብዚ ኸነንብብ ከለና 2019 እንታይ ኢልዋ? ዓመት ዕርቂ እያ። ዓመት ዕርቂ፣ ምስ ኣምላኽና ንተዓረቕ። ምስ ኣምላኽና ንተዓረቕ። እንድሕር ምስ ኣምላኽና ተዓሪቕና ምስ ኣሕዋትና ክንዕረቕ ኢና። ምስ ሰብ ዘይዕረቕ ምስ ኣምላኹ ዘይተዓርቀ እዩ። ምስ ኣምላኹ እተዓርከ ግና ምስ ሓዉ ኸዓ ይዕረቕ እዩ። ስለዚ ንተዓረቕ ምስ ኣምላኽ። ኣገልግሎትና ኣገልግሎት ዕርቂ እዩ። ስብከትና ስብከት ዕርቂ እዩ። ብዕርቂ ምስ ኣምላኽ ብንስሓ ከም ተዓረቕና ከምኡ ኸዓ ምስ ኩሎም ኣሕዋትና ብንስሓ ክንዕረቕ እደሊ ማለት እዩ። ክብሪ ንኣምላኽ ይኹን።